دقماي سلامتنا تقبلوا زخبركم سمعتنا كتسيلو زغرب تحسنا بعوض أرقاي زدالو أفريقيا بسومن زي كخونيو مكتالكم بخبر نعدم كينات فدرالو منقسي إثيوبيان حيلتات تقراين بزررب يفتحدو يخون كاب 25 ጥቅምቲ ትሒዙ ብመንጎኝነት ሕብረት ኣፍሪቃ ኣብ ከተማ ፕሪቶሪያ ደቡብ ኣፍሪቃ ዝካየድ ዘሎ ዘተ ሰላም ወከልቲ ፈደራላዊ መንግስቲ ኢትዮጵያን ክልል ትግራይን ናይ መዛተይ መዓልታት ካብቲ ተመዲቡ ዝነበረ 5 መዓልቲ ብ3 መዓልቲ ክነዋሕ ድሕሪ ምውሳኑ እቲ ዘተ ውፅኢት ይርከቦ ዶ ይኸውን ናይ ዝብሉ ንሰላም ዝህንጠይ ወገናትን ተዓዘብትን ሕቶ ኮይኑሎ أتي ببريزيدنت نيجيريا نبر أوليسوغون أوباسانجون بريزيدنت كينيا نبر أهورو كينياتا انزمر رحزلو زيتا سلام تزاتيتي أمنتاي زعباي زرارو بلو كساب بوغ عزقلت بصنع مستير كتحاز توسينو بمهلاو أبزي حجيوان كاب قمت حاليفو بزعبات زررب كوهاب زكال حبريتا يلن قدامي منستر إثيوبيا أبي أحمد نعلم لخاو تلفزيون تشاينا بزعبو مقلتسقن ኣብቲ ዝረረብ ካብ የማነ ጸጋም ጸቕጥን ምትእታውን ከም ዘሎ ንሰላም ንሰርሓለና ድሕሪ ምባል ኢትዮጵያ ውሽጣዊ ሽግራ በገዛ ርእሳ ክትፈትሕ ትኽእል እኳ እንተኾነት ብሰንኪ ዝግበረላ ዘሎ ጸቕጢ ግን ፍታሕ ንምርካብ ኣሸጋሪ ገይርዎ ከም ዘሎ ገሊጹ ቀዳማይ ሚኒስትር አብይ አሕመድ ኢትዮጵያ ሽግራ በገዛ ርእሳ ክትፈትሕ ትኽእል እያ ዝበሎ ካብ ክውንነት ወፃን ዝሓለፈ 2 ዓመት ዝመስከሮ ደማዊ ኩናት ምስክር እኳ እንተኾነ ጸቕጢ ይግበር ከም ዘሎ ምእንፋቱ ግን እቲ ዘተ ሰላም ገለ ድፍኢት ወይ ፍታሕ ክህልዎ ብማሕበረሰብ ዓለም ብፍላይ ድማ ሕቡራት መንግስታት ኣሜሪካ ጸቕጢ ከም ዘሎ ይግመት ኣብዚ ዝረረብ ሰላም ብሰራዊት ኤርትራ ዝሕገዝ ፈደራላዊ መንግስቲ ክልተ ዕድላት ሒዙ ኣትዩ ምክንያቱ ከተማታት ሽረ ኣኽሱምን ዓድዋን ኣብ ትሕቲ ቁፅፅር ዝልፍንቲ ኣትየን በምህላውን ዘተ ኣብ ዝካየደሉ ከተማ መቐለ ኣብ ኢዱ እንተኣትያ ኣብ ዝለዓለ ጽልዋ ክህሉ ተኽእሎ ነይሩ ምክንያቱ ናይ ሓይሊ ሚዛን ምዝንባዕ ክፈጥር ስለ ዝኽእል እንተኾነዚ ከምቲ ዝተሓስበ ኣይኮነን ሓይልታት ትግራይ ጸረ መጥቃዕቲ ብምክያድ ከሰጉምዎ ይከኣሉን ሕጂ ብወገን ኢትዮጵያ ዝግበር ትጽቢት መጀመርያ ተኽሲ ደው ናይ ምባል ስምምዕ ክካየድ ቀጺሉ ድማ ኣብ ቀረባ መጻኢ ሓይልታት ትግራይ ብረቶም ዘውርድሉን ሓለፍቶም ድማ ካብ ፓርላማ ኢትዮጵያ ዝተጠመቕዎ ናይ ግብረ ሽበራ ውድብ ክስረዙን ውሕስነት ዝወሃብሉ መገዲ ክናደን ዝብል ክኸውን ጥርጥር ኣሎ እንተኾነ መንጎ ክልቲኦም ወገናት ፍጹም ዘይምትእምማን በምህላው ሓይልታት ትግራይ ኣብ ቀረባ ይኹን ነዊሕ መጻኢ ብረቶም ከውርዱ ፍጹም ኣይሕሰብን እዩ ክብሉ ተዓዘብቲ ይገልጹ ብወገን ሓይልታት ትግራይ ብተወሳኺ ኤርትራ ካብ መሬቶም ክትወፅእ ክጠልቡ ኣብ ልዕሊ ምምሕዳሮም ተጻዒኑ ዘሎ ከበባ ክለዓል ዝብሉ ክኾኑ ከም ዝኽእሉ ይግመት እዚ ኮይኑቲ እቲ ናይ ሰላም ዘተ ኣብ ምንታይ ስምምዕ በፂሑ ወይ ኣይበፅሐን ወግዓዊ መግለፂ ምስ ተዋህበ ይክፍለጥ ዝረርብ መጀመሩ ጥራይ ግን መጀመርያ ናይቲ ክህሉ ዝድለ ናይ መወዳእታ ሰላም ክኸውን ከም ዝኽእል ይግለጽ ኣብ መንጎ ፈደራላዊ መንግስትን ክልል ትግራይን ስምምዕ ዋላው እንተተበፅሐ ኣብቲ ኩነታት ብግዙፍ ኢዳ ዘእተወት ኤርትራ ኣብቲ ዝረርብ ብዘይምህላዋ ውፅኢት ዝረርብ ከይትቕበሎን ወይ እውን ዕንቅፋት ከይትኸውን ስጋታት ኣሎ ወከልቲ ፈደራላዊ መንግስትን ክልል ትግራይን ካብ ኢትዮጵያ ኣሽሓት ኪሎሜትራት ርሒቖም ኣብ ዘተ ሰላም እኳ እንተሃለዉ ኣብ መንጎ ክልቲኡ ወገን ዝካየድ ዘሎ ኩናት ግን ብዝሓየለ መልክዑ ዝቕፅል ዘሎ ኣብዚ ኩናት እዚ ክሳብ ሎሚ ክረጋገጽ ክኢሉ ዘሎ ቅልውላው ኢትዮጵያ ብዝረርብ ዳኣ እምበር ብኣፈሙዝ ክፍታሕ ከም ዘይክእል እዩ ኩሎም ወገናት እንተ ብፀቕጢ እንተ ብፍቶት ሕድገታት ገይሮም ኣብ ማዕዲ ሰላም ክሳብ ዘይመፁ ድማ እቲ ነውፂ መቕጻሉ ዘይተርፎ እዩ በፈደራላዊ መንግስቲ ኢትዮጵያ ሕጊ ንምኽባር ናይ ህልውና ዘመተ ተሰሚዑ ምስ ሓይልታት ትግራይ ዝካየድ ዘሎ ኩናት ኣብ ሓፂር እዋን ክውዳእ እዩ ተባሂሉ እኳ እንተነበረ ካልኣይ ዓመቱ ሒዙ ምስ ምንውሑ ኣብ ልዕሊ ሰላማውያን ሰባት ዝወርድ ዘሎ በደል እናዛየደ ይመጽእ ከም ዘሎ ዝተፈላለያ ማዕከናት ዜና ዓለም ክገልጻ ጸኒሐን እየን ኩናት ሓድሕድ ኢትዮጵያ ወተሃደራዊ ግጭት ጥራይ ኣይኮነን ነዊሕ ዝተጓዓዘ ናይ ስነ ሓሳብ ፍልለይ ኣብ ርእሲ ምጽንሑ ዓሌታውነት ተሓዊስዎ ክካየድ ዝጸንሐን ዝካየድ ዘሎን ብምዃኑ እሞ ድማ ሰላማዊ ህዝቢ ተጎዲኡ ብምህላው ዋላውን ኩናት ደው እንተኢሉ ዘስዕቦ ጽልዋን ስምብራትን ኣብ ሓፂር እዋን ክውዳእን ክርስዓን ይኽእል እዩ ኢልካ ምሕሳብ ኣብ ዘይከኣለሉ ደረጃ በፂሕሎ
ከም ተቐዲሙ ዝተገልጸ ኩናት መወዳእቱ ዕንወት እዩ። ኢትዮጵያ ኤርትራ ይኹና ካልኦት ሃገራት ቀርኒ ኣፍሪቃ ኣብ ተደጋጋሚ ኩናት ኣብ ምክያድ ብምጽንሕን ኣብ ልዕሊ ህዝበን በብእዋኑ ማሰይቲ ክወርድ ጸኒሑ ኣሎ። በሰላ ሓደ ኩናት ከይሓወየ ናብ ካልእ ይሰጋገራ ብምህላወን ድማ ብቁጠባ ይኹም ምዕባለ ኮታስ ብኹሉ መዳየን ነድሕሪት ተጎቲተን ይርከባ። በዝብ ትግራይ ዝተኻየደ ኩናት ህዝቢ ጉድኣት ወሪድዎ እዩ። ንምሕዋዩ ድማ ግዜ ዝወስድ እዩ ዝመስል። ሕጂ እውን ገና ኩናት ኣይተወድአን። እንተኾነ ናይ መወዳእታ ዘላቒ ፍታሕ ዘስፍን ነገር ተልዩ ኣብ ማኣዲ ዘተን ሰላምን ምቕራብ ጥራዩ ክኸውን። ብ3 ሕዳር 2020 ዝጀመረ ኩናት ሓድሕድ ኢትዮጵያ ጽባሕ ሐሙስ መበል ካልኣይ ዓመቱ ከቝጽር እዩ። ኣብ ኢጣልያ ሓድሽ የማናዊ ሰልፊ ጸረ ስደተኛታት ይጉስጉስ። ኣብ ኢጣልያ ዝሓለፈ ወርሒ ድሕሪ ዝተኻየደ ሓፈሻዊ ምርጫ ድሕሪ ካልኣይ ኩናት ዓለም ንመጀመርያ ግዜ ኣዝዩ የማናውን ኣኽራርን መንግስቲ ኣብ ስልጣን ደይቡ ይርከብ። ጆርጅያ ሜሎኒ ዝተባህለት ፖለቲከኛ ድማ ናይ ፈለማ ጓል ኣንስተይቲ ቀዳሚት ሚኒስተር ኮይና ትርከብ። ኣብ ምርጫ ኢጣልያ ፍራቴል ደ ኢታልያኒ ማለት ኣሕዋት ኢጣልያ ዝተባህለ የማናዊ ዓቀባዊ ሰልፊ ዝለዓለ ድምፂ ክረክብ እንከሎ ምስ ከምኡ የማናውያን ሰልፍታት ልፍንቲ ብምግባር ዓብላል መንግስቲ መስሪቱ። ሰልፊ ኣሕዋት ኢጣልያ ምስ ፎርሳ ኢጣልያን 5 ኮኸብን ዝበሃሉ የማናውያን ሰልፍታት ልፍንቲ ክምስርት እንከሎ ንምርጫ ጎስጓስ ኣብ ዝገብርሉ ዝነበሩ ሓደ ካብ ኣጀንዳታቶም ስደተኛታት ናብ ሃገሮም ከይመፁ ኣበርቲዖም ክሰርሑ ዝብል ነይሩ። ቀዳሚት ሚኒስተር ጆርጅያ ሜሎኒ ንባይቶ ዘስማዓቶ መደረ ቀዳማይ ስራሕ መንግስቲ ካብ ሰሜን ኣፍሪቃ ብጀላቡ ናብ ኢጣልያ ዝኣትዉ ዘለዉ ስደተኛታት ደው ከም ዝብሉ ምግባር ምዃኑ ብምግላጻ ኣብ ኢጣልያ ኣብ ልዕሊ ስደተኛታት ዝነበረ ሕማቕ ኣተሓዛ ከይብእስ ስጋት ፈጢሩ ኣሎ። ኣብዚ ዓመት እዚኣ ጥራይ ኣሳት 77,000 ስደተኛታት ናብ ኢጣልያ ከም ዝኣተዉ ክግለጽ እንከሎ ጆርጅያ ሜሎኒ ካብ ሕጂ ንኔው ናብ ኢጣልያ ዝኣትዉ ብሕጋዊ መገዲ ዝመፁ ሰባት ጥራይ ክኾኑ ከም ዘለዎም ሓቢራ። ኩናትን ዝተፈላለዩ ግርጭታትን ውልቀ መልእኽቲ ብዝኽተልዎ ዘይብቑዕ ምሕደራ ዝተናውሐ ውትህድርና ፖለቲካዊ ዘይምረግጋእ ጥሜት ሸኽለተ ኣልቦነት ቁጠባዊ ቅልውላውን ካልእ ሓያሎ ምኽንያታትን ብሰንኪ ዘስዕብዎም ምዝባላት ሓያሎ ቆልዓ ሰበይቲ ዝርከብዎም ዝበዝሑ መንእሰያት ኣፍሪቃ ውሑስ ቦታ ንምንዳይን መነባብሮም ንምምሕያሽን ዓመታዊ ብመገዲ ሰሜን ኣፍሪቃ ብፍላይ ድማ ሊብያ ናብ ኤሮጳ ዝፈልሱ ዓሰርተታት ኣሽሓት እዮም። መንግስቲ ኢጣልያ ኣቐዲሙ ምስ ሕብረት ኤሮጳ ብምትሕብባር ናብ ኤሮጳ ዝኣትዉ ገና ካብ ሊብያ ከይተበገሱ ክዓግቶም ክፍትን ጽኒሑ። ሕጂ ናብ ስልጣን መጺእ ዘሎ መንግስቲ ድማ ዋላውን ነቶም ካብ ናይ ኩናት ዞባ መጺኦም ዕቑባ ዝሓቱ ሰባት ኣብ ሓደጋ ዘእቱ ኸይከውን ተሰጊኡ ኣሎ። ፍልሰት ደቂ ሰባት ካብ ኣፍሪቃ ናብ ኤሮጳ ከምኡውን በንጻሩ ካብ ኤሮጳ ናብ ኣፍሪቃ ዘበናት ዘቝፀረ እኳ እንተኾነ ካብ 1970ታት ሒዙ ግን ካብ ኣፍሪቃ ናብ ኤሮጳ ናይ ዝሰግሩ ሰባት ቁፅሪ እናዛየደ ክመጽእ ጸኒሑ። ካብ 1970 ክሳብ ዝሕጂ እዋን ካብ ኣፍሪቃን ኤስያን ማለት ካብ ኣፍሪቃ ብመገዲ ሞሮኮ፣ ጅብለር ጣርቕ፣ ደሴታት ካናሪ፣ ኣልጀርያ፣ ቱኒዝያ፣ ሊብያ፣ ግብፅን ቱርክን ልዕሊ 2.5 ሚልዮን ሰባት ብዘይ ቪዛ ናብ ኤሮጳ ኣትዮም ኣለዉ። በዚ ናይ ፍልሰት መገዲ ካብ መጀመርያ 2000 ንዳሓር ብፍላይ ብብዝሒ ክረአ ጀሚሩ። ከም ውፅኢቱ ድማ ሓያሎ ስደተኛታት ዝፀዓና ጀላቡ ኣብ ባሕሪ ጥሒለንን ሓያሎ ሰባት ህይወቶም ሲኢኖምን እኳ እንተነበሩ ጉዳይ ስደተኛታት ከምቲ ዝድለ ቆላሕታ ማዕከናት ዜናን ማሕበረሰብ ዓለምን ክረክብ ኣይከኣለን ነይሩ። እዚ ግን ድሕሪ 3 ጥቅምቲ 2013 ተቐይሩ። ኣብዚ ዓለት እዚኣ ካብ ምስራታ ሊብያ ዝተበገሰት ልዕሊ 520 መብዛሕትኦም ኤርትራውያን ስደተኛታት ዝፀዓነት ጃልባ ናብ ደሴት ላምፔዱዛ ክትበጽሕ ኣሳት 400 ሜትሮ ጥራይ ምስ ተረፋ ድሕሪ ምጥሓላ ሓያሎ ካብ ተሳፈርታ ብምሟቶም ኣብ ልዕሊ ስደተኛታት ድንጋጸ ክርአ ጀሚሩ ነይሩ። ኣብዚ ሕጂ እዋን ዝበዝሑ ኤርትራውያን ዝርከብዎም ኣፍሪቃውያን ናብ ኤሮጳ ንምስጋር ቀንዲ ዝጥቀሙላ ሃገር ሊብያ ኮይና ብውሑድ ዓቐን ድማ ካብ ሞሮኮ፣ ቱኒዝያን ግብፅን ይሰግሩ። ካብ ኣብ ትሕቲ ሰሃራ ዝርከባ ሃገራት ካሜሮን፣ ናይጄርያ፣ ጋና፣ ጊኒ፣ ማሊ፣ ጋምቢያ፣ ሰኔጋልን ካልኦትን ብመገዲ ኒጀር ናብ ሊብያ ካብ ምብራቕ ኣፍሪቃ ብፍላይ ድማ
ካብ ሃገራት ሶማል፣ ኤርትራ፣ ኢትዮጵያን ሱዳንን ድማ ብመገዲ ሱዳን ናብ ሊብያ ይኣትዉ። ካብ ኣፍሪቃ ማእከላይ ባሕሪ ሰጊሮም ናብ ኤሮጳ ናይ ዝኣትዉ ሰባት ቁፅሪ ብፍላይ ካብ 2010 ካብ ዓመት ናብ ዓመት ብዝተዓጻጸፈ ቁፅሪ እናወሰኸ ክመጽእ ጸኒሑ። ካብ ትሕቲ ሰሃራ ሃገራት ኣፍሪቃ ናብ ኤሮጳ ዝኣትዉ ቁፅሪ ስደተኛታት ኣብ 2010 58,000 ዝነበረ ኣብ 2014 ናብ 139,000 ኣብ 2017 ድማ ናብ 168,000 ክቢሉ። ብሓፈሻ ድማ ኣብ ውሽጢ ዝሓለፈ 10 ዓመታት ኣስታት 1 ሚልዮን ስደተኛታት ትሕቲ ሰሃራ ሃገራት ኣፍሪቃ ናብ ኤሮጳ ከም ዝኣተዉ ጸብጻብ ማእከል ምርምር ስታቲስቲክስ ኤሮጳ ማለት ዩሮስታት ይሕብር። እዚ ቁፅሪ ነቶም ካብ ሃገራት መቕረብ ሰሜን ኣፍሪቃ ዝመፁ ኣየጠቓልልን እዩ። ቁፅሪ ናይቶም ናብ ኤሮጳ ዝኣትዉ ዝነበሩ ዋሕዚ ስደተኛታት ብናሃሪ ክውስኽ ድሕሪ ምጽናሕ ኣብዘን ዝሓለፋ ገለ ዓመታት ግን ብሳት 90% ጎዲሉ ኣሎ። ቁፅሪ ስደተኛታት ዝጎደለሉ ምኽንያት ስደተኛታት ስለ ዝወሓዱ ወይ ቁፅሮም ብሓቂ ስለ ዝጎደለ ዘይኮነ ሕብረት ኤሮጳ ዝተኸፍለ ይከፈል ዝሞተ ይሞት ዝዓይነቱ ፖሊሲታት ብምትእታው ከዓግቶም ይፍትን ብምህላው እዩ። ከም ውፅኢት ፖሊሲ ሕብረት ኤሮጳ ኣብዚ ሕጂ እዋን ናይ ኣብ ባሕሪ ዝሞቱ ቁፅሪ ስደተኛታት ከም ዝጎደለ ይመስል እኳ እንተሃለወ ዓሰርተታት ኣሽሓት ኣፍሪቃውያን ግን ኣብ ሊብያ ብኢሰብኣዊ ኣገባብ ይተሓዙ ኣለዉ። መንግስቲ ኢጣልያ ብውልቁ ምስ መንግስቲ ሊብያን ዝተፈላለዩ ዕጡቓትን ስምምዕ ብምግባር ስደተኛታት ክዓግት ይፍትን እዩ። መንግስቲ ኢጣልያ ንመንግስቲ ሊብያ ጥራይ ናይ ኣስታት 236 ሚልዮን ዶላር ሓገዝ ክህብ እንከሎ ንሓለዋ ባሕሪ ማሪታይም ከዓ ስልጠና ሂቡ ነይሩ። ዋዕዚ ስደተኛታት ናብ ኢጣልያ ተጓዲሉ ክነሱ ፖለቲከኛታት ኢጣልያ ግን ሃገሮም ብኣፍሪቃውያን ትውረር ከም ዘላ ብዘስምዕ ጎስጓስ ህዝቢ ብምርዓድዮም ኣብ ምርጫታት ድምፂ ክረኽቡ ዝፍትኑን ዝዕወቱን ዘለዉ። ኣቐዲሙ ሓይሊ ባሕሪ ኢጣልያ ካብ ስደተኛታት ዝፀዓና ጀላቡ ርድኡና ኣብዛ ኣንፈት ኣለና ኢሉ ንዝመጾ ናይ ህይወት ኣድሕን መልእኽቲ ተቐቢሉ ክሳብ ፍርቂ ባሕሪ ብምኻድ ህይወት ስደተኛታት ከድሕን ይግደድ ነይሩ እኳ እንተኾነ ኣብዚ ሕጂ እዋን ዝኾነ ዓይነት ናይ ኣድሕኑና መልእኽቲ እንተተቐቢሉ እቲ መልእኽቲ ናብ ሓለዋ ባሕሪ ሊብያ እዩ ብቐጥታ ዘመሓላልፎ ዘሎ። ሓለዋ ባሕሪ ሊብያ ድማ ማእዘል ናይ ተንጀላቡ ካብ ሓይሊ ባሕሪ ኢጣልያ ብምቕባል ነተንጀላቡ ናብ ሊብያ ከም ዝምለሳ ይገብር። ኢጣልያ ብዕቤት ቁጠባ ኣብ ኤውሮጳዊ ሕብረት ድሕሪ ጀርመንን ፈረንሳን ኣብ ሳልሳይ ደረጃ ኣብ ዓለም ድማ ኣብ 8ይ ደረጃ ትስራዕ። እታ ሃገር ብሰደድ ሕርሻን ውፅኢት ሕርሻን ፍልጥ እያ። ብመገዲ ውፅኢት ሕርሻ ትረኽቦ ኣታዊታት ዓመታዊ 8.7 ካብ ጠቕላላ ሓፈሻዊ ዓመታዊ ኣታዊ ኣይሽፍን። ካብ ኮሚደረን ውፅኢት ኮሚደረን ጥራይ ዓመታዊ ኣስታት 3.3 ቢልዮን ዶላር ኣታዊ ትረክብ። እቲ ዝገርም ኣብዚ ናይ ሕርሻ ቦታ ዝሰርሑ መብዛሕትኦም ካብ ኣፍሪቃ ዝመፁ ሰራሕተኛታት እዮም። እንተኾነ መንግስቲ ኢጣልያ እዞም ስደተኛታት ኣብ ቁጠባት ሃገር ዝፃወትዎ እወታዊ ጎኒ ከምቲ ዝድለ ኣፍልጦ ዘይህቦ ምዃኑ እዩ። ግብፂ 12 ዓመታት ድሕሪ ውድቀት ሑስኒ ሙባረክ። ሃገረ ግብፂ ኣብ ተዛማዲ ሰላም ዘላ ትመስል። ኣብ ዓበይቲ ማዕከናት ዜና እውን ብተዛማዲ ብዙሕ ስማ ክለዓል ኣይጸንሐን። እንተኾነ ፕረዚደንት ዓብዱልፋታሕ አልሲሲ ኣብ 2013 ብዕልዋ ኣብ ስልጣን ካብ ዝድይብ ነታ ሃገር ብውልቀ መላኽነት ትርጉም ብዘይብሎም ዝተዳኸሙ ተቃወምቲ ሰልፍታት ዘለዋ ነፃ ሓሳብካ ምግላጽ ዝዕበሰላ ብኣባላት ጸጥታን ስለያን ዝተጎብአት ገይሩ ይመርሓ ከም ዘሎ ፍሪደም ሃውስ ዝተባሃለ ኣብ ፖለቲካዊ ናጽነትን ሰብኣዊ መሰላትን መጽናዕቲ ዝገብር ማሕበር ገሊጹ። ኣብ ግብፂ ብተወሳኺ ናይ ምእካብን ማሕበርን ናጽነት ተነፊጉ ሰብኣዊ መሰል ዝግፈፈላ ሃገር ኮይና ከም ዘላ ክገልጽ እንከሎ ዜጋታት ግን በዚ ሓደ ጸጥታ ክሳብ ዝሃለወ መንግስቲ ዝወሰዶ ስጉምታት ዝድግፉ ክኾኑ እንከለዉ በቲ ካልእ ድማ ልዕሊ ዝኾነ ናጽነት ኣብ ዘቐድሙ ተመቓቒላ ኣላ። ሓያሎም ምዕራባውያን ሃገራት ከምኡውን እስራኤል ፕረዚደንት ዓብዱልፋታሕ አልሲሲ ኣብ ግብፅን ጎረባብቲ ሃገራትን ጸጥታ ስፊኑሎ ኢሎም ስለ ዝኣምኑ እቲ ንሱ ዝመርሖ መንግስቲ ኣብ ስልጣን ክጸንሕ ክደልዩ እንከለዉ ዝካየድ ምግሃዝ ሰብኣዊ መሰላት እውን ከም ዘይሰምዑ ክሓልፍዎ እዮም ዝመርፁ ዘለዉ። ግብፂ ብኸመይ ናብዚ ደረጃ በፂሓ?
ዝተጓዓዘቶ ብፍላይ ድማ ናይ ፕረዚደንት ነበር ሑስኒ ሙባረክ ታሪኽ ብሓፂሩ ምስ ንርኢ ከም ዝስዕብ እዩ። ብ25 ጥሪ 2011 ዓሰርተታት ኣሽሓት ዜጋታት ግብፂ ናጽነት ፍትሕን ሰብኣዊ ክብርን መሰልን ዝብሉ ጭርሖታት ሕላገቶም ገይሮም ኣንጻር መንግስቲ ፕረዚደንት ሑስኒ ሙባረክ ንመጀመርያ ግዜ ናብ ጎደናታት ብምውፃእ ተቃውሞኦም ከስምዑ ጀሚሮም። ካብ መዓልቲ ናብ መዓልቲ እናወሰኹ ብምምፅኦም ድማ ቁፅሮም ናብ ሚልዮናት ደይቡ። ዕለት 25 ጥሪ ኣብ ግብፂ ናይ ፖሊስ በዓል እዩ። ሸغለተ ኣልቦነትን ስእነትን ፖለቲካዊ ብልሽውናን መግሃዝ ሰብኣዊ መሰላትን ካልእን ዘጨነቖም ብናይ ቱኒዝያ መለዓል ጽድያ ዓረብ ዝተተባብዑ መንስያት ግብፂ ኣብታብ ክንዲ ብፍትሒ ብጭካንኡ ዘለለ ፖሊስ ሃገር ዘብዕለላ መዓልቲ ሰላማዊ ሰልፊ ከካይዱ መዲቦም። ብፍላይ ኣብ ከተማ ናይሮቢ ኣብ ኣደባባይ ናጽነት ማለት ሜዳን ኣተሕሪር ዝተኣከቡ ሰልፈኛታት መንግስቲ ድምፆም ኣብ ክንዲ ምስማዕ ብሓይሊ ፖሊስን ሓይልታት ጸጥታን ከህድኦ ብምፍታኑ ኣብዚ ሰዓበ ግጭት 900 ሰልፈኛታት ብምቕታሎምን 6,000 ድማ ምቑሳሎምን ነቲ ናዕቢ ጋዲድዎ። በዚ መሰረት ኣብ 1981 ናብ ስልጣን ዝደየበ ሑስኒ ሙባረክ ን30 ዓመታት ክመርሕ ድሕሪ ምጽናሕ ብ11 ለካቲት 2011 ን18 መዓልታት ብዝተኻየደ ተቃውሞ ብሓይሊ ህዝቢ ካብ ስልጣን ክወርድ ተገዲዱ። ናብ ስልጣን ክድይብ እንከሎ ብመላ ህዝቢ ሃገሩ ከም ጅግና ዝቝጸር ዝነበረ ካብ ስልጣን ክወርድ ከሎ ድማ በንጻሩ ከም ውልቀ መላኺ ዝቆጽረ ፕረዚደንት ዓረባዊት ሪፐብሊክ ግብፂ ሑስኒ ሙባረክ ድሒሩ ብስልጣን እንከሎ ብዝገበሮም በደላትን ኣብ ልዕሊ ሰልፈኛታት ዝወሰዶ ናይ ሓይሊ ስጉምታትን ዘኸተሎ ሞትን ተኸሲሱ ናብ ኣብያተ ፍርዲ ድሕሪ ምምልላስ ብ24 ለካቲት 2020 ኣብ መበል 91 ዕድሚኡ ካብዚ ዓለም ብሞት ተፈልዩ። ሙባረክ ብቕትለትን ብብልሽውናን ተኸሲሱ ኣብ 2012 ንሕልፈት ማእሰርቲ ተፈሪዱ ነይሩ። እንተኾነ ኣብ 2016 ይግባይ ድሕሪ ምባሉ ናጻ ተፈንዩ። ንዑ ተኪዮም መሪሕነት ክርከቡ ዘቀራርቦም ዝነበረ ጀማልን ዓላን ዝተባሃሉ ደቁን ሚልዮናት ዶላራት ኣጠፋፊዮም ክነሶም ናጻ ተለቒቖም። ሙባረክ ካብ ስልጣን ክድይብ እንከሎ ኣዝዩ ብዙሕ ተስፋ እኳ እንተነበሮ ኣብ መጀመርያ ናይ ስልጣን ጊዜ እውን ንብዙሓት ካብ ድኽነት ዝኣለየ ቁጠባዊ ምዕባለ እኳ እንተመዝገበ ኣብ ሰናውሒ ግዜ ግን እናተዳኸመ ከም ዝመፀ ኣብ መወዳእታ እውን ግብፂ ውሑዳት ዝሃብቶሙላ ዝበዝሑ ናብ ድኽነት ዝተሸሙላ ሃገር ክትከውን ከም ዘኽኣላን ኣብ መወዳእታ ኸኣ ሸغለተ ኣልቦነት ብልሽውናን ዕርቃን ዝበዝሓ ሃገር ክትከውን ከም ዝኽኣለት ይግለጽ። ሙባረክ ካብ ስልጣን ኣብ ዝነበረሉ ፕረዚደንታዊ ምርጫ ነበይኑ እዩ ዝካየደሉ ነይሩ። ማለት ፓርላማ ሓደ ሕፁ ንፕረዚደንት ይረቁሕ፣ ህዝቢ ድማ ነቲ ብፓርላማ ዝሰረቑሐ ብረፈረንደም የጽድቕ። ፓርላማ ግብፂ ሙባረክ ብዝመርሖ ብኣባላት ሃገራዊ ዲሞክራሲያዊ ሰልፊ ዝተዓብለለ ብምንባሩ ምርጫ መፀ ንሙባረክ ጥራዩ ናብ ረፈረንደም ዘቕርብ ዝነበረ። ብኸምዚ ገባብ ሙባረክ 4 ግዜ ነናይ 6 ዓመት ናይ ፕረዚደንታዊ ናይ ስራሕ እዋን ተመሪጹ። ኣብ 2005 ድማ ንመጀመርያ ግዜ ካልኦት ፕረዚደንታዊ ሕፁያት ክወዳደሩ ተፈቒዱሎም። መብዛሕትኡ ግዜ ሙባረክ ከም ዝዕወት ፍሉጥ ስለ ዝነበረ ብገምጋም 10% ካብ ህዝቢ ግብፂ ጥራዩ ኣብቲ ዝካየድ ዝነበረ ፕረዚደንታዊ ረፈረንደም ዝሳተፍ ነይሩ። ብ4 ግንቦት 1928 ዝተወልደ ሑስኒ ሙባረክ ዓቕሚ ኣዳም ምስ በጽሐ ናብ ሓይሊ ኣየር ተኸቲቡ። ኣብ 1973 ኣብ መንጎ ግብፅን እስራኤልን ኣብ ሲናይ ኣብ ዝተኻየደ ኩናት ድማ ዝናኣዳ ኣስተዋፅኦ ብምብርካቱ ብፖለቲከኛታት ሃገሩን ህዝቡን ናኣዳ ረኺቡን ተጠማቲ ኮይኑን። ኣብ 1975 ድማ ፕረዚደንት ግብፂ ነበር ኣንዋር ሳዳት ምኽትል ፕረዚደንትን ምኽትል ኣቦ ወንበርን ገዛኢ ዝነበረ ሰልፊ ሃገራዊ ዲሞክራሲ ክኸውን ሰይምዎ። ሳዳት ምስ እስራኤል ስምምዕ ብምግባሩን ዲፕሎማስያዊ ርክብ ብምጅማሩን ብዘይተሰማምዑ ዕጡቓት ኣብ 6 ጥቅምቲ 1981 ኣብ ዝካየድ ዝነበረ ወታደራዊ ምርኢት ተቐቲሉ። ኣይጸንሐን ምኽትሉ ዝነበረ ሑስኒ ሙባረክ ባይቶ ብዝሃቦ 99.99 ድምፂ ፕረዚደንት ክኸውን ተመሪጹ። ቅትለት ሳዳት ምኽንያት ብምግባር ድማ ን30 ዓመታት ዝቐጸለ ክሳብ መወዳእታ ስልጣኑ ናይ ህፁፅ እዋን ግዜ ኣዊጁ። በዚ ድማ ሰላማዊ ሰልፊ ምግባር ይኹን ካልእ ተቃውሞ ምስማዕ በትሪ ኹልኩል ነይሩ።
حسني مبارك بسنك زغطلو 30 عامت زغطله بفلاي منسياتن سدرا بيتاتن كاب دخنت كوص زي كالن حيل زتقم چفلاقي حيل تاتسطان زبز حزب ግብፂ حጉስ አይነበረን مبارك زهانص መንግስቱን بقليلو زئለ መስል አይነበረን እንተኾነ ዝተሰ حيل ህዝቢ ዓጋት ዘይብሉ በመዃኑ ኣብ 18 መዓልታት ተዓልዩ እንተኾነቲ በሶራ 25 ጥሪ ዝፍለጥ ምልዓል ህዝቢ ከምቲ ህዝቢ ዝደልዮ ክኸውን ኣይከኣለን ድሕሪ حسني مبارك ኣብ ዝተኻየደ ናይ መጀመርያ ምርጫ ሰነ 2012 محمد مرسي بديمقراسياዊ ኣገባብ ፕሬዝደንት ክኸውን ተመሪጹ እንተኾነ مرسي በተሓደ ኣባል ኣኽዋን ሙስሊም በመዃኑ ብፍላይ ምስ ሰራዊት ኣብ መጥምማት ክእትወን ከሎ قوام كساب ዝጸድቕ ድማ ላዕለዋይ ቤት ፍርዲ ኣብ ትሕቲ ቁፅጽሩ ክጸንሕ ብምውሳኑን ካልእ ፖለቲካዊ ምልውዋጥ ምግባሩን ኣካይዱ ሃይማኖታዊ ብምንባሩን ገለ ክፋል ህዝቢ ኣንጻሩ ተላዒሉ ህዝቢ በተደጋጋሚ ናብ ጎደናታት ብምውፃእ ኣንጻር መሐመድ ሞርሲ ክለዓል ጀሚሩ ኣብ ዝምልዓል እውን ምስ ሓይልታት ጸጥታ ብዝተገብረ ግጭት 657 ተቐቲሎም ኣሳት 4000 ድማ ቆሲሎም ኣብ ሓምለ 2013 محمد مرسي ባዕሉ ሚኒስተር ምክልኻል ክኸውን ብዝረቕሖ ዓብደልፈታሕ አልሲሲ ወተሃደራዊ ዕልዋ ተኻይድሉ ካብ ስልጣን ተኣልዩ ዓብደልፈታሕ አልሲሲ ኣብ ምርጫ ብምስታፍ ተዓዊቱ ኣብ ሰነ 2014 ፕሬዝደንት ግብፂ ኮይኑ ክሳብ ሎሚ ኣብ ስልጣን ኣሎ ንሑስኒ ሙባረክ ንምእላይን መምሕያሽ ንምምጻእ ዝተኻየደ ሰውራዊ ናዕቢ መንስያት ዘለዓዓልዎ እኳ እንተነበረ ኣብ መንጎ ግን ዝተፈላለዩ ሓይልታት ብፍላይ ድማ ሃይማኖታውያንን ወተሃደራውያንን ናብ ጥቕሞም ከውዕልዎ ብምህቃኖም ከምቲ ዝድለ ክዕወት ኣይከኣለን እቲ ዝካየድ ዝነበረ ሰልፍታት እውን ዝተፈላለዩ ርእስታት የልዕል ብምንባሩ ኣብ ሓደ ተጠርኒፉ ሓደ ዕላማ ክወቅዕ ኣይከኣለን حجب سلطان زلو عبدالفتاح السيسي مجمريا بعلوة بديمقراسيا وقباب سمرت منقسي دحر بمرجع اب سلطان زمت بمخانو زنكف اب رئيس مخانو اب مرارحون اب قبسي زاقيد زرع لوطي اي مزقبن زلو بنصاروني حسابك مغلاص ناصنت قدب كقبرلون كلو حيلتات ጸጥታ ዝወስድዎ ስጉምቱን زي محرن زي قواماونيو ኣብ ትሕት መነባብሮ ናይ ዝነብሩ ኣህዛብ ቅድሚ 5 ዓመት 28 ሚታዊት ዝነበረ ሎሚ ናብ 32 ሚታዊት ዓሪጉሎ አልሲሲ ተደናጋጻይ ሙባረክ ብምንባሩ ድሕሪ ሞት ሙባረክ መንግስቲ ግብፂ ሰለስተ ናይ ሓዘን መዓልታት ከም ዝእወጅ ክገብር እንከሎ ሓመድ ድበ ኣብ ዝለበሰሉ እዋን ድማ ንሱን ላዕለዎት ወተሃደራዊ ኣዘዝቲ ናብ ዝተረኽብሉ ብወተሃደራዊ ሰልፊ ተዓጂቡ ደገፍቲ ሙባረክ ንሃገሮም ን30 ዓመታት ብርግኣት ዝመርሐ ዓብዪ መራሒ ከም ዝኾነ ክገልጹ እንከለዉ ካብ ስልጣን ድሕሪ ምእላዩ ሃገሮም ካብ ዝኾነ ግዜ ንላዕሊ ኣብ ሕማቕ ኩነታት ከም እትርከብ እዮም ዝሕብሩ በንጻሩ ንሙባረክ ዝቃወሙ ድሕሪ ሙባረክ ብዲሞክራሲያዊ ምርጫ ናብ ስልጣን ዝደየበ መሐመድ ሞርሲ ኣብ ዝሞትሉ ብውሕዳት ሰብ ብለይቲ ተቐቢሩ ክነሱ ሙባረክ ብኽብሪ ምቕባሩ ከም ዘሕዘኖም በንጻሩ ሙባረክ ገይርዎ ብዝበልዎ ብልሽውናን ቀስለት ሰልፈኛታትን ፈጺሙ ክብሪ ክዋህቦ ከም ዘይነበሮን ይገልጹ እዚ ኮይኑቲ ግብፂ ንዝተናውሐ እዋን ብሰራዊት ዝሓለፉን ጀነራላት ዝነበሩን ይመርሕዋ ምህላዎም ኣብታ ሃገር ሰራዊት ዝለዓለ ጽልዋ ኣለዎ ቅድሚ 12 ዓመታት ኣብ ኤርትራ ብዛዕባ ካብ ቱኒዝያ ተበጊሱ ናብ ሓያሎ ሃገራት ዝለሓመ ምልዕዓል ዝገልጽ ዜና ይኹን ሓበሬታ ከይወሃብ ብሚኒስትሪ ዜና ተኸልኪሉ ነይሩ